ከይትቐርበኒ። ይቅርታ። ኣትችሊ ሌባ። ኣትችሊ ክሊ። ስሚ ከየባእሰኩም ኢለ እየ ኤማ ሓወይ። ኣነሲ ኩሉ ሻዕ እያ ሃሙ ትብለኒ። ለይኮን ንክኪ እያ ትነኸን። ኣብዚ ሆቴል ወዲኽኒ ኢኺ። ከይትድውልለይ፣ ከይትጽሕፍለይ፣ ኣብ ለይ ፈተናይ ከይተእትኒ። ንዕና ዝኽፈል እሞ። ኣብዚ? እሺ፣ ኧረ ልዕል በለት ንኣየ። ንኻሊእ ኣነ ላኸ ነዊሕ ዘለኹ ካብ ትሕቲ። ዝያዳ ክትቀንእኒ። ወይ በስመ ኣብ እንዳ ጸሓይ። ራትና ርእስና። ኣብኡ ክትኮን ድዩ? ነውሕን ከይኸምና። ተዓንቶይ ነዊሕ እያ፣ ነሸላ እያ፣ ካብ ዘርእናዮ። ኣይ፣ ስፈይጠ እንድዮም። እፍ። ኣማነ፣ ኣማ ደኺምካ ነገር። ኣየደኸመኒ ስኢልካ እዮ። ዳሕና ድኻ ኸ እንትን ግን ካብ እንተ ሒዝካስ ዝኾነ ገጽካስ ድብን ነገር እዩ። ንሃም ቀደምካስ ሕንክት ከደኻ ኣማነ ይማር። ምንም ይኹን። ደሪቑ ጨጉርካ ኣሎ። ኖርማል እያ። ኖርማል እንደኾነ ኣማኒ፣ ኣብቲ ኖርማል እኒኦ ኩሉ። ንምንታይ ደላው ዘምጽእኪ? ንፋስ? ንፋስ እያ። ሲልኺ ማለት ኣነ ግልጽ ግልጽ ነዋጊዕ ላው ዘምጽእኪ እኒኦ። ተረዲእኪ ድዩ? ዓው ዓው ግዛዕ ሄትልኒ። እንትን ከይጫጫ ከይሌላው ቦታ ዘምጽእኪ እኒኦ። ተረዲእኪዮ ዶ ነጺ? አ? ታንኪ። ጭራሽ ነጽያ። ኣማነይ ለጋጥም ነገር ታለ ተናገረኒ። ከም ቀደም ኮይንካ ቤት ኣይነጽ ገለ ላልካ ወገን። ኾንካ ድኻ ኣማነይ? ናድኻ? ኣታ ኣነ እታ ክኾና እንታይ ልገራ ገረን እንታይ ልበሃል? ለኣኽለን ጥሕነን ባለ ማርያም ሉላይ። ናትማል ፕራንክ ልገርክኒ ተረዲእኪ ድዩ? ኣሃ፣ ናትማል። ኣነ ፕራንክ እዩ መሲሉ ነይሩ። ተረዲእኒ ዶ? ሃሞ ፕራንክ ተረጋጊዐ መሲሉ። ሓስዮ የለከ ግን ንስኽስ ብቐልዲ ኣምሲልኪ ኢኺ ወጊዕኽኒ ነይርኪ እምበይስ ስለ ለሓነቅኩኺ ግዛዕ ኢኺ ፕራንክ እዩ ግዛዕ ኢልኪ እምበይስ ካብ ልብኺ ኢኺ ተወግዕኒ ሓሲብኪ ነይርኪ ንስኺ። ኣይኒ ካብ ልበይ ወደይ። እዚ ናትማል ፕራንክ ኢልኪ እንትን ለልኽኒ። ዓርክኻ ተመችኒ ግዛዕ ለልክንስ ንስኽስ ካብ ልብኺ እዩ። እስኮ ፕራንክ እዩ ወለላይ። ኣይ። ማለተይ ኣነ ኸስ፣ ለደናግጽ ሓደ መምሰሊተይ ትኹኒ። ከመይ? ኣነ ህዝ ተረጋጊዐ። ለዲ ማርያምን። ኣቲ ሓደ ብስነ ስርዓት ኢለ ውጋዕ ክልኾ ዶ? ስነ ስርዓት ጌርኪ ክተዋግዕኒ። እሺ፣ ወለላይ ይቅርታ። እሺ፣ ቀልዲ ይኾነ። ተረዲእኺ እንዲኺ? ትማሊ ንስኽሲ ፕራንክ ልገርክንስ ፕራንክ ይኾነ ነይሩ። ካብ ልብኺ ኢኺ። ደሓር ምስ ሓነኩኺ ግዛዕ ኢኺ። ፕራንኪ፣ ፕራንኪ ኢለልክኒ እምበይስ ካብ ልብኺ ኢኺ። በቃ ንስኽስ ዝኾነ ዓርክኻ ተመችኒ ግዛዕ ኢለልክንስ ናብ ልብኺ ኢኺ ናውጋዕኽኒ ነይርኺ። ዋ፣ ኣማነይ በስመ ኣብ በል ተኾንካ ማ። ኣታይ በስመ ኣብ ክላይ ትማሊ ሲልከ ለይሰይጣን ኢኺ ኣቲኽኒ ነይርኺ። ሃማኺ ብዙ ፕራንክ ድዩ? እዎ፣ ብዙ ፕራንክ ማ ተናዲድካ ኢኻ፣ ሓቅኻ ኣቲ ኢኻ ብዙ ፕራንክ ከይተለ፣ ብስሩ ንስኺ ካብ ልብኺ ኢኺ ሃም ኢልክኒ። እንታይ ካብ ልበይ ኣነ ለካ ከምኡ ኸ? ካብ ልብኺ ኢኺ ፎቴ፣ ሓደ ዓውዓው ኣይትበሊ ኢልኺ። እሞ እንታይ እባ ካብ ልበይ ኣነ ፕራንክ ኢለ እየ እምበይ፣ እንታይ ኢለ እየ ዓርክኻ ፕራንክ ናፈትኹ ኣለኹ። ንኣኻ ኢለ ፎቴካ እኒኦ። ኣቲ ንስኽስ ብቐልዳ ቀልዲ ባ ተዋግዕኒ ሓሲብኪ ነይርኪ፣ ኣቕጣጫ ስለ ልራኺ ፕራንክ ኢልክኒ። ዋ፣ ካብ ልብኻ ዲኻ ተዋግዕ ኣቲ ኣለኻ ካብ ልበይ ዋ፣ ክልመ ሃማኒ ይተልና ሕሻይ። ዋይ። ኣነ እኮ ኣረ ትኽእሉ እየ፣ እቺ ደ ሓሊፍኪ ተውግዕኒ፣ ጻዕ ከይብለኮ ኣብዚ ናሃለኺ። ጣዕማ ቢልካ ኣነ እኮ ትማል ፕራንክ ኣይ፣ ኣቲ ተስተክልና ነዋግዕ ኣለና ወደ ማርያምን። ካብ ልብኻ ተዋግዕ ኣለኻ ኣቲ ትኾንካ ካብ ልበይ። ዓብዪ ጌጋ እዩ። ኣቲ ጌጋ ክልባዕልኽ ፈትፊት ኾልዕዮ፣ ወልዕዮ ኣይ። ኣነስ ሃሚልኪ ትኽእሉ እዮ ምምሳል። ኣይ፣ ሓደ ይትስሓቅ። ኣቲ ሓደ ብስሩ ኣነ ብጣዕሚ እየ ክተናድኖ። ካብ ልብኻ ዲኻ? ካብ ሞይተልኒ ሃርኬ ይብለኪ። ዋ። ካብ ልበይ እዮ ወደ ለውግዖ ክልኻ ኣነ። እሞ እዚ ትኽክል ኣይኮነ፣ ኢኻ ከተዋግዕ ኣለኻ፣ ካብ ልብኺ ከውግዕ፣ ንስኽስ ብደንቢ ኣይ፣ ትማል ፕራንክ ሃሙስ ልገበርክኻስ ክትብቀል ኢልካ ከይትኾን ጥራይ። ኣቲ እንታይ ኢለ ኣይ፣ ሓደ ንእሲ ኢልክ ናቆልዓ እንትን ኣይተልኖ ጻዕ ይብለኪ። ስነ ስርዓት ጌርካ ዋግዕኒ። ሲጀመር ካልኣይ ፕራንክ ኢልካ ከይትብልኒ። ዋግዕካ ኣለኹ። እሺ፣ ይቅርታ ፕራንክ ኢኻ ብማሊ። እሺ፣ ተናዲድካ ትኾን ትኽእል ኢኻ፣ ተረዲእካ ድዩ? ግን ስኸ ስታይ ኢኻ ትብለኻ? ምስኡ ሲ? እስኸ ሲ ካብ ልብኺ ክትማል ወጊዕኽኒ ነይርኪ። ፕራንክ እዩ ሲ ኢለልክኒ ሲ። ናይ ባህሪ ስለ ዝረኣኺ እምበይስ እንትን ተለ ይኾነክ ነይርስ ካብ ልብኺ እዎ ወጊዕኽዮ። እንታይ እዩ መሓሻ? ኣውጊዕኽዮ ጭራሽ። ክዲ ስቐል ትልፋስ። ዋ፣ ኣረ ኣማኒ። ኣይ፣ ሲልኺ ደመይ ዋ፣ መድሃኒኣለም፣ ኣነ እንታይ ኢለ ከፍቅረላ ኣለኹ ልኻል ኣቲ ማሕላ ሓደ ሲል ከይትደጋግምዮ። ሲጀመር ትፈልጥ ኢኻ እንዳ ካብ ትኾም ልፎት መድሃኒኣለም። ኣቲ ተልፋስ ችዳ ሓሻዊቱ ኣይ። ሃማኺ ወዲ ሃማኺ እየ ኣብ ለይ ሸይጣኖም የእትይዎን ወዳት ንጽረፍ ኣለና። ተልፋስ ሲልኸ ብጣዕሚ እየ ተናዲደ እኒኹ፣ ኣብ ሕማቕ ከይተእትይኒ። ዋ፣ ኧረ ብሚካኤልካ በስመ ኣብ በል። ኣቲ ሓደ ሚካኤል ደይተለ ይትፈልጥዮ፣ ቅዱስ ሚካኤል፣ ዋ፣ ሚካኤል ኣይተልኒ ከይደፈእኪ። ኣማኒ መስመርካ ትሓልፍ ለኻ ማርያምን። ኣይ፣ ኣታ ሓደ መስመር ሓለፍክ ስኸ ክሲለ ጽጋዕ ሃየብለክ ተናድድና። ዋ፣ ተልካ ከተጽግዕኒ ከደፋር። ዋ፣ እሞ ሕሰብ ኢለ ንእሽተይ ንሰስተውዕል ማርያምን። ትኽክል ኢኹም ከይተዋግዕ ኣለኻ፣ ዝኾነ ኹንከ ኢኻ፣ መድሃኒ ኣለም። ታይ ዝኾንካ፣ ኣነሲ ተለይፈልጥ ነይረስ ካሊእ ምገርክኒ፣ ጠይቐዮ እየ ዝና ቆልዓይ። እስኺ ንመን? ተንፋስ ችዲ ስቆላ ሓሻይ። ተልካ ጠይቀዮ። ኣቲ፣ እስኺ ይኹንኪ ድኽ መልእክቲ ቴክስት ጽፉል ነርኺ። እ? ኣይ፣ ኣይ፣ ተኖ። ረሳሕ፣ በስመ ኣብ ረሳሕ ወወልድ ክና ወመንፈስ ንጨርሽ። ቅዱስ። ዋ፣ ኧረ ብምክኤልካ፣ ኧረ ኣማነ ኣይ፣ ይማረ። ኣትኸሊደይ ትነኻኸኒ፣ ሲለ፣ ኣና ምጨርሻ መዓልቲ ከውግዐኪ ኣማኒ ኮላዞ ማርያምን ጨክኖ። መስመርካ ትሓልፍ ለኻ ከምኡ ይትበል፣ ዋ። ታይ ሲጀምር መስመርካ ኣነ ትልኺ? ታይ ለይ ቴክስት ላጽሓፍኩ ብሱር ስልኩ ለይ የብለይ ሰ ቴክስት ላጽሓፍኩ ኣቲ ተልፋስ ክላ ሓሻዊት እንካ፣ ከማኺ እንካ፣ ወዲ ከማኺ ላይ፣ ኣይ፣ ደሊትክዮ። እንካ፣ ደሊትክዮ ኣብ ናይ ስኒ። ከየባእሰኩም ኢለ እየ እማ ሓወይ። ኣነሲ ኩሉ ሻዕ ይሃሙ ትለኒ። ለይኮን ንክክ እያ ትነኸኒ ትምኩር። ብለይኮነ ጠማምታ እያ ጥምተኒ። ዋ፣ ኣማኒ ብማርያምካ። ኣይ፣ ችዳ ኣማኒ ይተልኒ። ማርያምን ሕደግ። መድሃኒኣለም እንካ፣ እንካ ራ። ምንም ነገር ደሊትክዮ የብለይ። እዚ እንታይ ክገብሮ ክሊደይ? ኣይ፣ ሓደ ሲልኪ ዓውዓው ይተልኒ ላይ። ኣማኒ ዓቕሊ ትወደአን ኣለኻ፣ መድሃኒኣለም። ኣቲ ችዳ ዓቕሊ ክወዲ። ሓሻይ ተይል ነበረት እያ እዚኣ ወደይ ተልፋስ። ኣማኺ ወድኻ ማኺማ ብስሩ። ዋ፣ ኣታ ስማዒ ደይ፣ ተፋኣይ፣ መድሃኒኣለም፣ ሓደ ትኽክል ኩን፣ ማርያምን። ከይትነኸኒ ሽዳ። እስከ ሀዚ ኣኺረ ላኺ እንትን ለልክ ኖር፣ ካብዚ ላብዚ መስመር ከይትሓልፈው። ርሳሕ። ደሓር ግን ትናስሐሉ መዓልቲ ከይመጽእ ኣማን። ኣቲ ስጀመር ላብዚ ዘምጽእክኒ እኹ ጉድ ክኸቃልዐኪ እምበይ ተልፋስ ታይ እኒኤኪ ድዩ ምሳኺ ወዲኦኩ እየ ኣነ። ማለት? ዓጽየ። ታይ ዓጺኻ? ኣቲ ብለይ ረቢ ምሳይ ክወግዕስ፣ ኣታ ወግዒ ሓሺ ይኹን ሲጀመር ኢልካ ኣነ ክኾን ብናይ ይኽእል እዩ። ክስል፣ ኣይ፣ ኣታ ሓደ ርኢኻ ተልፋስ የቴክስት ወሰይተ። ጽሓፍኩሎ? ኣነ? ጽሒፍ ኩሉ ብናይ ስልኪ ቁጽሪ ልመጽእ ርእየ። መቸም ናይ ኣነ ሞባይል ኣነ ተቐቢሉ ጽሓፍኩ? ናመን ስልኪ ቁጽሪ ድዩ ናይ ኪኾን እዩ እንዴ ስልኪ ባዕልኻ ቁጽሪ? ጽሒፍካሉ ነርካ ከይትኾን ካሊእ መዓልቲ ክትግኒ። ኣቲ ጫ ከይብለኪ። ኣማኒ እሺ፣ ይቅርታ፣ ኣነ እንታይ ክትለኒ ኣነ እንታይ ኢለ ኢደይ ክሕልፈልኪ ዲኻ ብሕዚ? ላብ ናይ ኪ ነፍሲ ኢደይ እኮ የዕርፍ። እንታይ ኮይንክኒ ኢኹም ኣነ ልነኻኸኪ? ሓሻዊት ክግን ለኻጥ ኣማኒ፣ መጨረሻ። ምንም እየ እኮ ክናገር ለይኽኣልኩ፣ ኣይ፣ በቃ። ቸደ ተልፋስ ኣመልኺ እዩ። ኖ፣ ኖ፣ ሃሜል ክትኽእሉ እያ። ኣነ እኮ ሃሜል ክትኽእሉ እየ እኮ ይገርመኒ። ኣነ እኮ ኣይ፣ ኣተ ይፈልጠኪ ኣነ ሓሻዊት። ኣይ፣ ይፈልጠኪ። ኣነ ሃማኺ ጓል ይፈልጥ። ክፈልጥ ለይደሊ ኢላ እንዴና ለመጨረሻ። ኣታ ወለላይ፣ በስመ ኣብ በል ማርያምን። ወለላይ ከይትልኒ፣ ኣነ ናይ ከይኮንኪ፣ ሓሻዊት። ኣይ፣ ነርኪ ጓለይ ስኻ ሃማኺ ወዲ ሃማኺ እየን፣ ልገራ ገይረን ጥዑያት ክመስላ ልምኩላ ተልፋስ። ዋ፣ ሲጀመር ልገራ ባዕለን መለል ኣይምልከተን ኢላ እየ። ኣነ ግን ምንም ነገር ኣይገበርኩ። ኣቲ፣ ተለይ ትገብርሲ፣ እንታይ ሓሻዊ ስያ ዓይኒ እዮም በቋበቕ ድዩ ልበሃል? ተልፋስ ኢኺ እስኺ ሓሻዊት ክና ምጨርሽ። ዝሮ ከዛ ኣነ እንታይ ሓሻዊት ኢለ ኮንኪ ከለኹ ሲ፣ ካብ ህይወተይ ትወፅለይ። ርግዕ ኢለ ለውግዕ ከለኹ፣ ላውሰ ከይሰምዕ ኢለ የምፅአክኒ እኒኹ። ተረዲእኪ ድዩ? ካብ ናይ ህይወት ትወፂ። ኣነ ናይ ክልዕርፍ ኢድ ነገር የብለይ። እንታይ ኢለ ሃማኽ፣ ብሃማኽ ለይትረብሕ ጓል ልትሓዝ ኣለኹ ኸ? ትናገሮ ኣለኻ ግን ትፈልጦ ድኻ ማርያምን? ዋ። ኖ፣ ኖ፣ ኣነ ትናገሮ እኮ ኣለኻ ሃሜል ኣስተውዕል። ክትኽእሊ። ኣይ፣ ኖ፣ ኖ፣ ደሓር ሃሜል ክትኽእሉ እዮ። እንታይ ኮይነ ኢለ ትጸጥ? ኣነ ለኣኽሲ ነሲ እንታይ ኮይነ ኢለ ትጸጥ? ምሳይ ምለኻ ምንም ኣይትጥቀም ኣቲ ኢኻ። ስቆል ሓሻይት። ሃማኽ ወዲ ሃማኽና ላይን ሃምሉላ ኣላ። ብሱር ኣነሲ ዝሮ ሎማዓንቲ ልነግረኩ ኣለኹ ሲ ካብ ህይወተይ ውፂ። ሲልኺ ኣበይ ሸይጣን እዩ ከይተእትኒ? ኧረ ኣማኒ ኣይ፣ በስመ ኣብ በል። ኣትችሊ ኧረ በስመ ወለድ ኣብ ማርያም። ኣትኽሊ እሺ፣ ደይ። ናትማሊ ይቅርታ። ናትማሊ ፕራንክ ይቅርታ። ናትማሊ የኾነ ፕራንክ የኾነ ክልዚ ፕራንክ የኾነ። ጉድኩም ዝተፈለጠ ድዩ ናብ ፕራንክ ይግዛዕ ትንኺ? ናምታይ ፕራንክ? ኣነ ሀዝለሲ ተርዲኽ እንድኺ ዓቕሊ ገይረ ልኾነ ልሕማቕ ኸይገብር ኢለ ልቤተሰብ እምበይሲ ብሱር ስኽስ ተልፈስፈስና ልክ ሓሻዊት ኾና ኣነ ሓሻዊት ይኾንኩ ሽዶ ክትፈልጥ መድሃኒኣለም። ኣነ ሓሻዊት ይኾንኩ ባዕልኻ ሓሻዊ ካብ ልኾነ ብኡ ቀቢልካ ትናገር ኣለኻ። ኣምፀዮ ባዕሉ መድሃኒኣለም ስልክ ደውለሉ። ማርያም እንደ ኣነ እኮ ሰምዓካ። ትኽእሉ እዮ እኮ እዩ። ትኽእሉ እዮ፣ ትኽሕድዮ እዎ። ደውለሉ ደይ። እንታይ ኢለ ልደውለሉ? ኣነ ምስክር ድየ ደልየሉ ርእየ ድንዮ ኺ ብዓይኒ። እንታይ ርኢኻ? ርእየ፣ ናይ ከስኽል ጸሓፍ ኩሉስ ርእየ ኢለ የጽሓፍ ኩሉ ኣነ። ጽሒፍ ኩሉ ኢኺ፣ የጽሓፍ ኩይ። ሓሻዊ። ባዕልኻ ሓሻዊ ስለ ሓሻዊ ትበለኒ። ማርያም ክጸርፈካ ተገደድንኻ። ዘይገበርኮ ነገር ኣይትበለኒ። ኣቲ ስና ትፈልጠኒ ተልፋስ ኢኻ፣ ኣነ ሓሻዊ ልዕሊ ማንም ትለሚድክኒ ትፈልጠኒ ኢኻ እሞ። ሌባ። ኣነ ሰብ ልዕሊ ኢኻ ሌባ ገረኒ። ማህሙ ኢሉ ልምቢ ታማዲ ይኽእል። ኣይ፣ እንድዒ ማለት ብዙሕ እኒኦ እንዲ ይቕረ ዝበሃሉ ቃላት፣ ይቕረ ለይበሃሉ ቃላት ኢኻ ግን ትናገር ኣለኻ፣ ተረዲእካ ድዩ? መን እዩ ልመን ይቅርታ ኽእል? እስኻ ላይ ይቅርታ ትለኒ። እንታይ ኢለ ኽእለኪ? ለይቦታኻ፣ ለይበልኮ ኢኻ ትለኻ። ኪድ ደጥፊ እንታይ ኢለ ኣይህሉ እኮ የለኪ ኣለኹ ኣነ። ታኽተምጽእ ዶ ኸ? ትኽክል ደዋጊዕኻ፣ ስታይ ኢኻ ደሊኻ ጸዊዕኻኒ ላው፣ እዚ ንፋስ ንውቃዕ ድዩ? ንፋስ ንውቃዕ ኢልካ ጸዊዕኻኒ፣ ሳሚ ስገረኒ ኣለኻ ዶ? እንታይ ኢለ ምሳኺ ንፋስ ልውቃዕ? ኣነ እንታይ ድየ ሰብ እኮ እየ? ኮንካ ብሓደ ግዜ ቆሪጽካማ። ሓሻዊት ኸም በቃ፣ ሓሻዊ ፍቕርኻ ክነብር ዘይውቅዑ? ኣይደሊ። ምሳኺ ክነብር ኣይደሊ። ሓሻዊት መምሰሊት ኢኺ። ትኽእሉ እዮ ኧረ? ኣነ ሓሻዊት ኣይ፣ ኾንኩ? ችዲ ሲልካ ዓይኒ ቁጥርጥር እናበልክ ላይ ሃሞ ይተልኒ። ተልፋስ። ኣነ ሓሻዊት ኾንኩ? ችዲ፣ ችዲ ሌባ። ሃማኽ ወዲ ኸማኽ እዮም፣ ዓይኖም እናሓሰዩ ግዛዕ እናገበሩ ጉድ ልገብሩና ኣለዉ ለወዳት። ሌባ። ካብ መን ኢኺ ከወሪስክዮ ጓለይ? ካባኻ። ከምኡ ክብለካ ኢኻ ደሊኻ። ኣሚንኮ ዶ? እስኻ ማ ሓሳዊ ኢኻ። ኣነ ግን ኣይኮንኩ። ኣሚንኪ። ሃሚልኹም። ኣቲ እዚ ቴንሽን እዚ ልኻሊኦ ልዩ ኣይ ሌባ። ዝሰርቕ ሰብ ብኻይ ይምሕል፣ ሲሉ ዓውዓው ይብል። ሓቅነት ክላክሲ መቼም ብሱር ተደፊኑ ኣይቀርን። ግን ሃም ዝብለካ ኣለኹ እዩ። ኳዕ እባ ጓለይ ለኣኺላ ኣነ ምስ ዝኾነ ሰብ ሕማቕ ለይምገርኹ፣ ምስ ኣዕርኽተይ ስኽ ተፈላልዩ እንትሓስብ። እንታይ ኢለ ኣነ ምስ ኣዕርኽትኻ ለፈላልየካ? እንታይ ኮይንካ ሃም ኢልኺ? ጽሒፈዮ ሓደ ኣነ ምንም የጽሓፍኩለይ የዋጋዕኩ ወይ ብሱር ወግነ ይፈልጢ። ስልክታ ክኾን እያ ንሕዞ። ዑፍ ዑፍ ናለኒ ነይሩ እኮ ሓደ ነገር ለይምገርኩ ክላ። ስልኩስ ኣነ እንታይ ኢለ ናይ ልሓዝኩሉ ውዕል። ሌባ ኮይንኪ። ሌባ ይኮንኪ ኣነ። ቆላጢት ኮይንኪ። ምንም ዝሰረቅክዎ ልቆሎ ለኣዳም ዓይንኻ ክትዘዋወር ደሊኺ እባ። በልዲ ክትፈልጥ ከኸይልካ እዩ መሲልካ ነይሩ ግን ኣይበኪ። ከዝስ ኣብዚሕካዮ። ስኢልካ ለይገበርኮ ነገር ላተናገርካ ኣይትደርድር። እንታይ ክደማ ተኺኻ ሃሜሉ። ሲጀመር ካባይ ክትርሕቕ ተደሊኻ እኮ ብኽያት ልመፀካ። ኖ፣ ኖ፣ ካባይ ክትርሕቕ ተደሊኻስ ንፈላለ ክትብል ትኽእል ኢኻ። ታቲካ እዩ ዝርያ ጥምጥም ኣነ ፕራንክ ብልገበርኮ ነገርስ። ኖ፣ ኖ፣ ኣነ ፕራንክ ብልገበርኮ ነገርስ ገምጢልካ ትኽክል ጌርካ ትናገሮ ኣለኻ። ዓው ኣይትብል። ምላኽ ዓው እዚ ኖርማል እዩ። እስኻ ትለለኻ ይገድላ እዩ ትለለኻ ሽዶ። ዓው ኣይትብል። በደልኻ ግን ትፍጽም ኣለኻ ኣብ ልዕሊ ክትፈልጦ። እንታይ ድዩ መን እዩ በደል ዝገብር? ኣይ ችግር የብሉ። ሲጀመር ንዕቐት ጌርካ ይትሕሰቦ ረጊዕ ለውግዐ ክለኹ ለይወዓኹ ድዩ? ዋ ለይወዓኹ ድዩ? ካብዚ ሲጀመር ካብ ከምዚ ዓይነት ወግዕቲ ምጽፋዕ ይድሕሸኒ። ለሚድክያ ሌባ መታማ ናትጸፍዐ እዩ ክብሪ ልመስሎም ቤታማ ድዩ? ክብረ ቢስ። ክብረ ቢስ። ኣታ ከስለኻ? ኣይ ኣቲ ጫኸ የብለኪ። ንኸኣብለኒ። ንኸኣብለኒ ከዝም ኣይሰምዐካ። እንታይ ሎሚ ክነኸካ ኣነ? ኣይ። ረሳሕ ሰብ እኮ ይውቃዕ እዩ። ኣማኒ ምስ መርካ ትሓልፍ ኣለኻ። እንታይ ክትገብሪ? ኣነስ ረሳሕ። ኢኺ በቃ ሓሻዊት ኢኺ። ኣነስ ሓሻዊት። ሲጀመር ሓሻዊ ዝኾነ ሰብ ሓሻዊ ኢሉ ዝጻረፍ ሽዶ? መጽልኢ። ደስ ይለኒ፣ ችግር የብሊ። ኣይ ችግር የብሊ። ኣነ እኮ ወዲዮ እኮ ምሳኺ ሲጀመር ኣነ እኮ ጉድኪ ከቃልዐኪ እየ መጽየ። ከምዚ ኢልኪ ነገር ምሳይ። እንታይ ወዲኻ? ከምዚ ኢልኪ ተብሊ እንታይ ወዲኻ ነገር ባ? ምሳይ ኣብ ህይወተይ ትቕጽለይ ትኽእል ኢኻ። ዋ፣ እንድሕር እስኻ ለይደለኻ ገዲደ ምሳኻ ነብረ ይኽእል እዩ። ሕደጎ። ኩሉ ነገር እኮ እንትን እኒኦ እዩ። ግን ልምንታይ ምስ ዝኹሉ ፍቕርናስ ልምንታይ ብለይ ረቢ ኣትቺ ዳ ሓሻይት ፍቕሪ ፍቕሪ ኣይትበል፣ መሸቀጠይ ትገብርዮ። ኣይተረጋግጽ መጀመርያ። መሸቀጠይ ኣረጋጊጸ ርእየ እያ ኣነ፣ እስኺ ልጸሓፍኩሉ ኣምፀዮ እኮ ኢለካ ዝቆልዓ። ኣምፀዮ ደውለሉ። ኣነስ ትኽሕድዮ። 100% ርግጠኛ እየ ባዕለይ። ትኽሕድዮ እኮ ኢለኪ ኣለኹ። እወ፣ 100% ለያና ባዕልኻ። መድህን ኣለም ክምሕለልካ። ንዓናይ ማርያም ስእላ ድኖ ንጸለይ ክምሕለልካ። ትምሕለለይ ኣለኹ እኮ፣ ትማሊ እኮ ስጋ ኣማን ኢልኪ ኢኹ ምሒልኪ ጉድ ልገርኽኒ። ትማሊ ሲጀመር፣ ስጋ ኣማን ኢለ ብግዲ እየ ለይለ፣ ተረዲእካ? ግዴታ ከተምስል ኢለ ሀዚ ለኽተምስሊ ሌባ ከተምስልዎ ክትብሊ ትምሕልዎ። ሌባ እኮ እዩ። ምምሳል ለኣኺ ቀሊል ሓድሽ ነገር ለይኮነ ተምስልዮ። ትኽልዮ። ካበይ ዲኻ ትፈላለ ዘለኻ? ካበይ ዲኻ ትፈላለ ዘለኻ? ኣትቸ ደስ ሲጀመር ምሳይ ወዲኺ ኢኺ ተፈሊኺ ኢኺ። ካበይ ትፈላለ ዘለኻ ሲ? ሕማቕ ቃል ኣይትናገር ካብ ምፍላይ ይሕሸካ ሽዶ? ኣቲ ለይናገረካ ዙሮ ግን ክትፈልጦ ኣም ለፍቅረካ ፍለጠለይ ጥራይ እምበር ኣትቸ ፍቕሪ ክሕዝኪ የርሞጭ ኽእተይ ስኽላ ፍቕሪ። ፍቕሪ ሃማኽ ወዲ ሃማኽ ኣይፈልጡ ወይ? ግን ኣነስ ሃምዚ ዓይነት ባህር ምህላኻ ተትፈልጥ ነይረስ የመፍቀርኩኻ። ኣትቸ ደይትነኻኸኒ ከይጥውቐ ከውን ኣለኺ። ተልፋስ። መን እዩ ምሂርኪ? ካብ መን ድኾሪስክዮ? ተውዝሕ ኣለኻ ኢኻ ግን። ኣትቺ ድሌባ። ምቁጽጻር ኢለ ኣበይ እንደ ነብሰይ። እንታይ ክትገብር? ኪድ ጥፍሽ ላብ ደለኽዮ። እንታይ ክተምጽስኺ? ሃማኽ ወዲ ሃማኺ። ኪድዎ ጥፊ ኣማኑኤል ንኽትብል ኣነ እንኳዕ ለይምነኻኻ ዓርሰይ የውፅኤ እኒኦ። ካኺ። ብስር ካልኣይ ነገር ኣብ ህይወተይ ከይትኣቲ ትገብርዮ ነገር እርምጃኺ ናብ ባዕልኺ ወዲ ሌባ ሓሻዊት። ብስር ካልኣይ መዓልቲ ናብ ህይወተይ ከይትኣቲ ንስኺ። ዝብኽያት እዚ ልመን ክንሽውዶ ንሕና ልተሸወድናዮ ኣይኣክላይ። ካልኣይ መዓልቲ ከምኡ ከይትገብርኒ። ኣብዚ ህይወተይ ለ ወዲኽኒ ኢኺ። ከይትድውልለይ፣ ከይትጽሕፍለይ፣ ኣብ ለይ ፈተናይ ከይተእትኒ ወዲኺ ኢኺ እስኺ ምሳይ። ወዲኤ እኒኦ። ብስሩ ብጌጋ የለኪ ኣለኹ። ኣብ ቅድሚ ቤተሰብ በተለይ ከይትመጽኒ ላይ። ሓሻይ፣ ካልኣይ መዓልቲ ከይትድውልለይ፣ ከይትቐርብኒ። ይቅርታ። ኣትችሊ ሌባ። ኣትችሊ ኽሊ። ሓሻይ፣ ችሊ ተልፋስ። ችሊ ኽሊ ሌባ፣ ሓሻይ። ኣትኽሊ ዶ? ክልመ። ኣትኽሊ ዶ ከይተውድቕኒ? ሓሻይ። ካልኣይ መዓልቲ ከይትመጽኒ ላይ። ሌባ። ከይትድውልለይ ብስሩ ካልኣይ መዓልቲ። ነኻጥ። ሓሻይ። ብሌኒ። ኾለላይ። ኾለላይ። እሺ ብሌኒ፣ ብሌኒ። እኮ ጎደይ ክደ። እሺ ቅርታ ብሌኒ፣ ፕራንክ እዩ። ፍቅር። ኣይ ብሌኒ ወለላይ ፕራንክ እዩ። ኣይ። ኣይ፣ ኧረ ዝያዳይ ፕራንክ እዩ። እሺ ቅርታ ብሌኒ። ፕራንክ እዩ ወለላይ። ፕራንክ እዩ። ኧረ ወለላይ ፕራንክ እዩ። እሺ ጎደይ ክደ ኢልኺ። እሺ ብሌኒ ይቅርታ። ኧረ ዝያዳይ ወለላይ ፕራንክ እዩ። ማንም ሃሙ የለኒ። እሺ ይቅርታ ወለላይ። ብሌኒ ይቅርታ። ወለላይ። ኧረ ዝያዳይ። እሺ ይቅርታ። ኣይ፣ ክላማ። እሺ ይቅርታ። ኣይ፣ ወለላይ ብማርያምኪ። ፕራንክ። ክዳይ እግሪ ሕመን ደይ ዘምንዕኒ እዋ። እሺ ይቅርታ ብሌኒ፣ ዋው፣ ፕራንክ እዩ ደይለክ። እሺ ኮፈል። እሺ መቀይቱ ከይወለላይ። እሺ ሐሰሰና ይቅርታ። ፕራንክ። ፕራንክ እሺ። እሺ ፕራንክ ይወለላይ። ኣይዞኽ ማንም ሃም ለለና ኣካል የለ እሺ። ፕራንክ ገረኪ ኢለ። እሺ። ካሜራ ኣብቲ ሓቢልክኒ ኢኹም። ሰላም በልዮም ፋሚሊ። ሰላም በልዮም ፋሚሊ። ሕና ይፈደ ሰላም በልዮም ፋሚሊ ፍቅር። ፍቅሪ። እሺ ይቅርታ፣ ዛምቢት። ይቅርታ እሺ ብሌኒ ፕራንክ ትማሊ እኳ ኣነ ለኸመይ ኢልክ ጌርክኒ ነርኺ። ፕራንክ። ካብ ሕዚ ወይ ኣብ ህይወትና ሃም ዝናልና ሰይ ነቲ። ሰላም፣ ሰላም። ሀሚን ኢኹም ዳሕና ድኹም? እሺ፣ ጽዋዲ ጠፊኡ ከይዛ። ፋሚሊ፣ ልቕሓይ መሊሰ እየ። ለይግበር እያ ጌራትን፣ በርግጥ ለይግበር ጌረ እያ እየዋ። ሃምዚ እዩ። ለይባዕልካ እየ ትበሃል ተለኻማ። ሃምዚ እዩ ፍቕሪ። ባይ ቦታ ሃሜልካ ኣይትሓስው እየ፣ እስኺ ትማል ፕራንክ ትገር እንተለኽ ትሰምዐኒ። ኣውን ሃለኹም ለፋሚሊ ኮሜንት እናጸሓፍኩም ነበርኩም ብዙሓት ሰባት ኢኹም። እንታይ እዩ ልበሃል? ብዓውድኻይ ቀልዲ የለይ ድዩ ልበሃል ብሰይትኻ? ኣ? እንታይ ኢለ እየ ኣነ ምስ ዓርኪ ሃሙ ትብለኒ እንተላስ እንዳውን ብጣዕሚ ተፈታቲነ ነይረ ንባዕለይ ፋሚሊ። ብቻ ሃሙ ይበሃል፣ ኣብ ፈተና ጥራሕ የብጽሕኹም እዩ። እሺ፣ ይቅርታ ወለለይ። እወ፣ ኣይ፣ እወስ ኖርማል እዩ። ሃማይ፣ ሃማይ ኣትስምዓት። ያው ፋሚሊ። ናይ ድኽያ። ናይ ድኽያ። ሓጻሪ መራሪ ሕንኡ ፈዲ እዩ። ማርያም ስብኣይ ኣይትኸልኒ። ሓጽሪ ስብኣይ ማርያም። ላየ ኣይትኸልኒ ብፕራንክ። ብቻ ግን ላየ የመና የለና ዲድኒ። በቃ ሃሙ ይተሰሚዕኒ ነይሩ። በቃ ብጣዕሚ ከቢድ ዋ፣ ሃሙ ትበሃል ተለኻ፣ ለይጎርካይ ነገር ክትበሃል ተለኻ ሲ ብጣዕሚ ከቢድ። ብቻ ኣማነ ይቅርታ፣ ኣነ ሕማቅ ቃላት ላትናገርኩ ተነይረ ይትሓዘለይ። ውይ፣ እዚ ኩሉ ወለላይ። ቃላት ባጓል። ይቅርታ፣ እሺ፣ ወለላይ። ዝሮ ግን ፋሚሊ። ፋሚሊ ኣይግባእ ማለት እናተናገርኩ ነበርኩ ቃላት ብጣዕሚ ደባሪ እናተረደኒ ገይረ ብቻ ላኣኹም ንሃመየ ናይ ሃምለና ድድ ከርእየኩም ኢለ እያ። ብቻ ዝሮ ዝሮ ካብ ብሕዚ ሃምዚ ዓይነት ፕራንክ ኣይንሰርሕ በቃ እንዳኑ። ተረዲክ ዲ? ዝሮ ዝሮ ሲ ፋሚሊ። ሃምዚ ዓይነት ፕራንክ ኣይገብራይ። ብስራ ሃምዚ ኣይንሰርሕ እንዳኑ ካብ ብሕዚ ቤተሰብ። ማለት ለይኮን ስሜት ይልፈጥሩ። ዋላ ፕራንክ ኢልካ እኮ ይስምዓካ እዩ። ትማሊ ዛና ብጣዕሚ እየ ተናዲደ ነይረ። እዋ። ብቻ ፋሚሊ ሃምዚ ዓይነት ቪድዮ ኣይንሰርሕ ካብ ብሕዝዋ። ደስ በሃሊ ቃላት ፕራንክ ብጣዕሚ እዩ ልጎደካ፣ ሕማቕ እዩ። በቃ ደስ ኣይብል ሃምዚ ዓይነት ፕራንክ። ማለት ኢልካ እያ ኣነ ቀለብለብ እዩ ሃሜል ሃምሊ መጸለ የምጽእ ዝሓሰብ ትማሊ እምበይ። ያው እዚ ለስብኣይ በቃ ሕንኡ ማርያምን። ኣነ ጽቡቕ ወይ ነይረ። ኢለኪ ሃምዚ ክገብረኒ። ባዕልኺ ክትድንቕኒ ላይ ማንም የድንቐኒ። ተመሊስኪ ላይ ደ። ብቻ ፋሚሊ ናሎማዓንቲ ቪድዮና እዚ ይመስል ነይሩ። ልቕሐይ መሊሰ እያ። ያው ፋሚሊ ሓዚለ ኮስለ ነሽካዕ ገዛይ። ምክንያቱም ልኡ ይቅርታ ኢለ ክደን ነው እዚኦም ንሓነ ገቢል ነግረይ። ታንክ ኸይቅርታ ለልኽኒ። እንደ ታማ ክገብር። ብቻ ሓዚልካ ኢኻ ትወስደኒ ገዛየይ። ሃማትል ኮሜንት ላ ክህልኒ እያ፣ ብስር ሓዚልካ ዶ ጽሓ እያ ትብል። በቃ ችግር የለ። ያው ፋሚሊ ናሎማዓንቲ ቪድዮና ኣነ እዚ ልመስል ነይሩ ብናይ ወገን። ያው ብኻልእ ቪድዮ እስካብ ንመጸኩም ሰላምኩም ብዝሕ ዝሕ የለለይ። ቻው ቻው ፋሚሊ።